ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀረ፣ ውዑይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪክ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ዙር ዞባ ማእከል ትማሊ ሶኒ 21 ጥቅምቲ ብኻልኣይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ዓበይቲ ደቂ ተባዕትዮ ዓዲ ሓውሻ ዲጋ ሓዋጹ ከባቢ ዓዲ ቀይሕ በጺሕካ ኣብ ዓዲ ሓውሻ መዛዘሚ እትገብር 170 ኪሎ ሜተር ዝርሕቀት ውድድር እዮም ሸፊኖም። ብዘይካዚ ኣብዛ መድረኽ ንተቐዳደምቲ ክልተ ናይ መንጎ ጸወታ ውድድርን ሰለስተ ድማ ናይ ዓቐብ ናይ ነጥቢ ውድድርን ተሰሪዐን ኣሎ። ተቐዳደምቲ ኣብ 27.4 ኪሎ ሜትር ኣብ ደቀምሓረ ኣብ ዝነበረት ቀዳመይቲ ናይ ነጥቢ ቅጽበታዊ ውድድር ኣባል ኤሪቴል ናሆም መኮነን ሲምባ ቀዳማይ ኣትዩ 3 ነጥብን 3 ካልኢትን ናይ ግዜ መቑሽ ወሲዱ። ዳንኤል ይሕደጎ ብውልቂ፣ ሮቤል ግርማይ ደንደን ድማ ንዝተረፈ ነጥብን ናይ ግዜ መቑሽሽን ተማቒሎም። ተቐዳደምቲ ቀጺሎም ሓንቲ ነጥቢ ኣብ ዝነበረታ ዓቐብ ኣፈልባ ማለት ኣብ 29.7 ኪሎ ሜትር ኣብ ዝነበረት ቅጽበታዊ ውድድር ናሆም መኮነን ሲምባ ቀዳማይ ኣትዩ ነታ እንኮ ነጥቢ ድማ ናብ ሕሳቡ ኣታዊ ብምግባር ፋልማይ ናይ ዓቐብ ነጥቢ ናይዚ ውድድር ዝወሰደ ተቐዳዳማይ ኮይኑ። ኣብ 47.9 ኪሎ ሜትር ኣብ ስገነይቲ ኣብ ዝነበረት ካልኣይቲ ናይ ነጥቢ ቅጽበታዊ ውድድር ሕጂ እውን ናሆም መኮነን ሲምባ ቀዳማይ ኮይኑ ሕንጻጽ ረጊጹ ሰለስተ ነጥብን ካልኢትን ናይ ግዜ መቑሽሽ ወሲዱ። ዳዊት ሳሙኤል ተስፋ ኣሰሩ ስዒቡ ክልተ ነጥብን ክልተ ካልኢትን፣ ሳሙኤል ገብሪ ተስፋ ድማ ሓንቲ ነጥብን ሓንቲ ካልኢትን ናይ ግዜ መቑሽሽ ወሲዶም። ኣብ 81.6 ኪሎ ሜትር ኣብ ዓዲ ኻንታ ኣብ ዝተኻየደት ካልኣይቲ ናይ ዓቐብ ቅጽበታዊ ውድድር ኣባል ኤሪቴል ኢሳያስ ውሂበ ቀዳማይ ኣትዩ ሓሙሽተ ነጥቢ ወሲዱ። ሳሙኤል ሃብተ ዓወት ሰለስተ፣ መትከል ገብረንጉስ ሰምበል ክልተ፣ ኣኽሊሉ ኣተሽም ደንደን ድማ ሓንቲ ነጥቢ ወሲዶም። ተቐዳደምቲ ኣብ ምምላሶም ኣብ ከባቢ ማይ ስርዋ ኣብ ዝነበረት ሳልሰይቲ ናይ ዓቐብ ቅጽበታዊ ውድድር ኣባል ኤሪቴል ኢሳያስ ውሂበ ቀዳማይ ኣትዩ ክልተ ነጥቢ ወሲኹ። ሻምፒዮን ኤርትራ 2023 ዓወት ኣማን ድማ ኣሰሩ ስዒቡ ሓንቲ ነጥቢ ወሲዱ። ኣብ ከባቢ ማዕረባ ማለት ኣብ 128 ኪሎ ሜትር ኣብ ዝነበረት ሳልሰይቲ ናይ መወዳእታ ናይ ዓቐብ ቅጽበታዊ ውድድር ኣባል ኤሪቴል ኢሳያስ ውሂበ ንሳልሳይ ግዜኡ ቀዳማይ ኣትዩ ሓንቲ ነጥቢ ወሲዱ። ኣብ መወዳእታ ኣብ ከባቢ ዓዲ ሓውሻ ዓባይ ጉጅለ ኣብ ዘካየደቶ ሓያል ቅጽበታዊ ውድድር ኣባል ኣስቤኮ ናታን መድሃኔ ኣብ ሰዓት 35.4 ኪሎ ሜትር እናረገጸ ንውድድሩ ብ4 ሰዓትን 27 ደቂቕን 25 ካልኢትን ብምዝዛም ዕዉት ካልኣይ መድረኽ ዙር ዞባ ማእከል ብምዃን ተዓዊቱ። ዳኒ ፍጹም ብርሃን ኣስቤኮ ካልኣይ፣ ኣኽሊሉ ኣተሽም ደንደን ድማ ምስ ዕዉት ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም ውድድሮም ዛዚሞም። ሚልክያስ ማእከለ ኣስቤኮ፣ ኢሳያስ ውሂበ ኤሪቴል፣ ኑር ኣሕመድ ዓብዱል ወሃብ ኣስቤኮ፣ ዳንኤል ይሕደጎ ብውልቂ፣ ፊሊሞን ፍሳሄ ሰምበል፣ ኤቨን ሮዳ ኣስቤኮ፣ ኣሕመድ ዓብዱል ወሃብ ደንደን ድማ ካብ ራብዓይ ክሳብ 10ይ ተርታ ሒዞም ውድድሮም ዛዚሞም። በዚ መሰረት ኣባል ኤሪቴል ኢሳያስ ውሂበ ብ7 ሰዓትን 28 ደቂቕን 3 ካልኢትን መሪሕነት ዙር ዞባ ማእከል ካብ ሚልክያስ ማእከለ ተረኪቡ። ኣባል ኣስቤኮ ሚልክያስ ማእከለ ብሸሞንተ ካልኢታት ድሒሩ ይስዕቦ። ናታን መድሃኔ ኣስቤኮ ብ12 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ኣባል ኣስቤኮ ሚልክያስ ማእከለ ብ15 ነጥቢ ቀጠልያ ማልያ ዓቂቡ ወጺኡ። ወዲ ጋንቱ ኑር ኣሕመድ ዓብዱል ወሃብ ብ11 ነጥቢ ይኽተሎ። ሜሮን ተሾመ ብትሽዓተ ነጥቢ ሳልሳይ ተርታ ተሰሪዑ። ኣባል ኤሪቴል ኢሳያስ ውሂበ ብሸሞንተ ነጥቢ መሪሕነት ኣንበሳ ዓቐብ ዙር ዞባ ማእከል ተረኪቡ። ኣባል ጋንታ ዓወት ሳሙኤል ሃብቶም ብሰለስተ ነጥቢ ካልኣይ፣ ኣባል ጋንታ ሰምበል መትከል ገብረንጉስ ድማ ብክልተ ነጥቢ ሳልሳይ ተርታ ሒዙ። ብጋንታ ኣስቤኮ ብ22 ሰዓትን 25 ደቂቕን 15 ካልኢትን ቀዳመይቲ ኮይና ትመርሕ ኣላ። ደንደን ብ10 ካልኢታት ድሒራ ትስዕባ። ተስፋ ድማ ብ10 ደቂቕን 54 ካልኢትን ድሒራ ሳልሳይ ተርታ ተሰሪዓ ኣላ። ደቂ ኣንስትዮ ተቐዳደምቲ ኣብ ካልኣይ መድረኽ ናይ በረኻ ውድድር ካብ ዓዲ ሓውሻ ተበጊሰን ስግኔት በጺሐን ኣብ ዓዲ ሓውሻ መፈጸምታ ዝረኸበት 96.4 ኪሎ ሜትር ዝርሕቀታ ውድድር እየን ኣካይደን። እዘን ተቐዳደምቲ ኣብዛ መድረኽ ክልተ ናይ መንጎ ጸወታ ውድድርን ክልተ ድማ ናይ ዓቐብ ውድድር እየን ተሰሪዑለን። ኣብ 27.4 ኪሎ ሜትር ኣብ ደቀምሓረ ኣብ ዝተኻየደት ቀዳመይቲ ናይ መንጎ ጸወታ ውድድር ኣባል ጋንታ ደቡብ ናርዶስ ጸጋይ ቀዳመይቲ ኮይና ሕንጻጽ ረጊጻ ሰለስተ ነጥብን ሰለስተ ካልኢትን ናይ ግዜ መቑሽሽ ኮሽሽ ወሲዳ። ፌቨን ሃይለ ሰራኢር ሳዋን ኣድያም ዳዊት ካብ ደንደን ድማ ካልኣይን ሳልሳይን ተርታ ሒዘን ንዝተረፈ ነጥብን ናይ ግዜ መቖሽሽን ተማቒለን። ኣብ 29.7 ኪሎ ሜተር ማለት ኣብ ኣፈልባ ኣብ ዝነበረት ቀዳመይቲ ናይ ዓቐብ ቅጽበታዊ ውድድር ኣባል ጋንታ ጋላ ነፍሒ ብረኽቲ ፍስሃየ ቀዳመይቲ ብምዃን ንዝነበረት 1 ነጥቢ ወሲዳታ። ኣብ 47.9 ኪሎ ሜተር ኣብ ሰገነይቲ ኣብ ዝነበረት ካልኣይቲ ናይ ነጥቢ ቅጽበታዊ ውድድር ኣባል ጋንታ ደቡብ ናርዶስ ጸጋይ ደጊማ ቀዳመይቲ ኮይና ሕንጻጽ ብምርጋጻ 3 ነጥብን 3 ካልኢትን ናይ ግዜ መቖሽሽ ወሲዳ። ኣድያም ዳዊት 2 ነጥብን 2 ካልኢት ናይ ግዜ መቖሽሽን፣ ሻምፒዮን ኣፍሪቃ ጁኒየር ደቂ ኣንስትዮ ቤትኤል ኤፍሬም ድማ ሳልሳይ ተርታ ሒዛ 1 ነጥቢ ምስ 1 ካልኢት ናይ ግዜ መቖሽሽ ወሲዳ። እዘን ተቐዳደምቲ ሰገነይቲ በጺሐን እናተመልሳ ኣብ ከባቢ ኣፈልባ ማለት ኣብ 64.3 ኪሎ ሜተር ንጸንሐተን ካልኣይቲ ናይ ዓቐብ ቅጽበታዊ ውድድር ኣባል ክለብ ደንደን ኣድያም ዳዊት ቀዳመይቲ ኮይና ሕንጻጽ ረጊጻ 2 ነጥቢ ወሲዳ። ኣባል ጋንታ ደቡብ ሞናሊዛ ኣርኣያ ድማ ኣሰራ ስዒባ 1 ነጥቢ ወሲዳ። ኣብ መወዳእታ ኣባል ጋንታ ደቡብ ሞናሊዛ ኣርኣያ ኣብ ሰዓት 29.1 ኪሎ ሜተር እናረገጸት ንመወዳድርታ ናይ 35 ካልኢታት ጋግ ኣንጺፋ ንውድድራ ብ3 ሰዓትን 18 ደቂቕን 13 ካልኢትን ብምዝዛም ዕውትቲ ካልኣይ መድረኽ ዙር ዞባ ማእከል ኮይና። ሮምና ጉዕሽ ደንደን፣ ናርዶስ ጸጋይ ደቡብ ድማ ብ35 ካልኢታት ድሒረን ካልኣይትን ሳልሰይትን ተርታ ሒዘን። ቤትኤል እስቲፋኖስ ጋላ ነፍሒ፣ ሚለና ያፌት ደንደን፣ ብርኽቲ ፍስሃየ ጋላ ነፍሒ፣ ራሄል ዘርእሰናይ ደንደን፣ ሮዚና ብርሃነ ዓራግ፣ ራሄል ዑቕባይ ዓራግ፣ ፌቨን ሃይለ ሰራይር ሳዋ ድማ ካብ ራብዓይ ክሳብ 10ይ ንዝነበረ ተርታ ተማቒለን። ሓንቲ ካብ ብሉጻት ተቐዳደምቲ ናይ ዞባ ማእከል ዝኾነት ሻምፒዮን ኣፍሪቃ ትሕቲ 23 ዓመት ኣድያም ዳዊት ኣብ ግዜ ጸወታ ድሕሪ ዘጋጠማ መውደቕቲ ካብዚ ውድድር ጠቕሊላ ተኣልያ ኣላ። በዚ መሰረት ሞናሊዛ ኣርኣያ ብ5 ሰዓትን 44 ደቂቕን 25 ካልኢትን መሪሕነት ዙር ዞባ ማእከል ተረኪባ። ሮምና ጉዕሽ ደንደን ብ26 ካልኢታት ድሒራ ትስዕባ። ናርዶስ ጸጋይ ደቡብ ድማ ብ33 ካልኢታት ድሒራ ሳልሳይ ተርታ ተሰሪዓ ኣላ። ብነጥቢ ኣባል ክለብ ደንደን ሮምና ጉዕሽ ብ16 ነጥቢ መሪሕነት ዓቂባ ወጺኣ። ዕውትቲ ቀዳማይ መድረኽ ኣባል ሰራኢር ሳዋ ሲልቫና ወልደሚካኤል ብ11 ነጥቢ ካልኣይቲ፣ ናርዶስ ጸጋይ ደቡብ ብ9 ነጥቢ ሳልሳይ ተርታ ሒዛ። ኣብ ናይ ዓቐብ 2 ነጥቢ ዝነበራ ኣድያም ዳዊት ካብዚ ውድድር ምእላያ ስዒቡ፣ ናይ ጋላ ነፍሒ ብረኽቲ ፍስሃየ ብ1 ነጥቢ ንሞናሊዛ ኣርኣያ ብዝሓዘቶ ናይ ቀዳማይ ደረጃ በሊጻ መሪሕነት ኣንበሳ ዓቐብ ተረኪባ። ሞናሊዛ ኣርኣያ ብተመሳሳሊ ብ1 ነጥቢ ኣሰራ ትስዕብ። ብጋንታ ደንደን ብ17 ሰዓትን 15 ደቂቕን 30 ካልኢትን ቀዳመይቲ ኮይና ትመርሕ ኣላ። ዓራግ ብተመሳሳሊ ግዜ ብመዓልቲ ተበሊጻ ትስዕባ። ደቡብ ድማ ብ20 ካልኢታት ድሒራ ሳልሳይ ተርታ ሒዛ ኣላ። ዙር ዞባ ማእከል ሰሉስ 22 ጥቅምቲ ብሳልሳይ መድረኹ ቀጺሉ ውዒሉ ኣሎ። ኣብዛ መድረኽ ድማ ተቐዳደምቲ ደቂ ተባዕትዮ መስመር ኣስመራ ሕምብርቲ እምባትጋላ ቤት ገርጊሽ ዝዝርጋሕ 154.1 ኪሎ ሜተር ክጓዓዙ እንከለዉ፣ ደቂ ኣንስትዮ ድማ ኣስመራ ሕምብርቲ ኣስመራ ዝዝርጋሕ 84.4 ኪሎ ሜተር ዝርሕቀት ውድድር ክሽፍና እየን። ስሎቬንያዊ ኣባል ዩናይትድ ኣራብያን ኢምሬትስ ታደይ ፖጋቻ ብሬድ ሮድ ራንኪንግ ኣብ ዝወጸ ደረጃታት ተቐዳደምቲ ብሽክለታ ካብቶም ንመምዘኒ ዝቐረቡ ሸውዓተ ካታጎሪታት ነቶም ኣርባዕተ ቀዳማይ ኮይኑ ተዓዊቱ ኣሎ። ታደይ ፖጋቻ ኣብ ናይ ዓቐብ፣ ኣብ ናይ ውህሉል ግዜ፣ ኣብ ናይ ሓደ መዓልቲ ውድድራትን ኣብ ናይ ግራንድ ቱራት ካታጎሪን ብዝኣከቦ ነጥቢ እዩ ኣብቲ ብሮድ ራንኪንግ ዝወጸ ደረጃታት ቀዳማይ ኮይኑ ተዓዊቱ። ፖጋቻ ኣብ ናይ ውህሉል ግዜ ብ11,229 ነጥቢ ንሬሜኮ ኤቨኖፐል ያስፐር ፊሊፕሰን በሊጹ እዩ ቀዳማይ ኮይኑ። ኣብ ናይ ሓደ መዓልቲ ውድድራት ድማ ፖጋቻ ብ3,180 ነጥቢ ቀዳማይ ኮይኑ ተረቒሑ። ኣብዚ መለክዒ ቢንያም ግርማይ ብ1,637 ነጥቢ ሻውዓይ ተርታ ሒዙ። ኣብ ናይ ግራንድ ቱራት ፖጋቻ ብ6,674 ነጥቢ ንፕሪሞዝ ሮግሊችን ቪንጌጋርድን በሊጹ ተሰሪዑ። ኣብ ናይ ዓቐብ ድማ ፖጋቻ ብ6,859 ነጥቢ ቀዳማይ ተርታ ክሕዝ እንከሎ፣ ኤቨኖፐልን ማርክ ሂርሽን ድማ ኣሰሩ ስዒቦም። ሬሜኮ ኤቨኖፐል ናይ ክሮኖሜተር መለክዒታት ቀዳማይ ኮይኑ ክዕወተሉ እንከሎ፣ ቤልጁማዊ ያስፐር ፊሊፕሰን ድማ ናይ ቅጽበታዊ ውድድር ሽልማት ብ6,205 ነጥቢ ቀዳማይ ኮይኑ ክዕወተሉ ክኢሉ። ቢንያም ግርማይ ድማ ብ3,308 ነጥቢ ራብዓይ ዝበለጸ ቮላቺስታ ናይዚ ዓመት ተረቒሑ። ዮናስ ቪንጌጋርድ ድማ ንሽልማት ቶፕ ራይደር ተዓዊትሉ። ኣብ መወዳእታ ተወሳኺ ዜና። ሓደ ስሙ ዘይተገልጸ ቻይናዊ ምስ ክርስትያኖ ሮናልዶ ንምርኻብ ካብ ቻይና ብብሽክለታ ተበጊሱ ድሕሪ 13,000 ኪሎ ሜተር ዝወሰደ ጉዕዞ ስዑድ ዓረብ ምስቲ ፖርቹጋላዊ ተራኺቡ። እዚ ቻይናዊ ካብ ቻይና ናብ ስዑድ ዓረብ ንኽኣቱ 6 ወርሕን 20 መዓልታትን እዩ ወሲዱሉ። ናይ ኣየር ቲኬት ዝኸውን ገንዘብ ክረክብ ዘይምኽኣሉ ድማ እዩ እቲ ፍሉይ ደጋፊ ነቲ ጉዕዞ ብብሽክለታ ክገብሮ ወሲኑ። ተወፋይነት ናይዚ ደጋፊ ዝተዓዘበ ሮናልዶ ድማ ሕልሚ ናይዚ ቻይናዊ ጋህዲ ገይሩሎ። ኣልነስር ኣብ መንጎ ሮናልዶን እዚ ቻይናውን ናይ ምርኻብ ኣጋጣሚ ክትፈጥረሎም እንከላ፣ እቲ ሕልሙ ከስምር 13,000 ኪሎ ሜተር ዝተጓዕዘ ቻይናዊ ድማ ምስ ሮናልዶ ስእሊ ክወስድ እንከሎ፣ ፌርማ ሮናልዶ ዝዓለባ ማልያ ቁጽሪ 7 ኣልነስር ድማ ከም ህያብ ካብቲ ፖርቹጋላዊ ተመጢሉ። ማርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።